ስራሕ ክብረት እዩ። ስራሕ ነብስኻ ክኢልካ ምንባር ማለት እዩ። ዝቕጽል ትሕዝቶና ክቡራት ተዓዘብትና መደብ ኩርናዕ ጽባቐ ክኸውን። ኣብ ናይ ሎሚ ትሕዝቶኣ ድማ ንሞያ ኣውቲስትነትን ዘሰክሞም ሓላፍነትን ዝድህስስ ክኸውን እዩ። ንከታተል። ዝኾነ ፍጡር እዛ ምድሪ ኣብ ጉዕዞ ህይወቱ እቶም መሰረታውያን ነገራት ንምርካብ ኣብ ጻዕሪ እዩ ዝነብር። ሓደ ካብኡ ድማ ንኽትነብር ክትረኽቦም ዘለካ ነገራት ኣብ ምንዳይ ክትነጥፍ ከለኻ እዩ። ወዲ ሰብ እውን ከይሰርሐን ከይፋሕተረን ጉዕዞ ህይወቱ በቲ ዝግባእ ክመርሓ ኣይክእልን እዩ። ኣብ ዓለም ኣዝዩ ብዙሕ ዓይነት ስራሕ እዩ ዘሎ። ካብዚ ብዙሕ ንጥፈታት ኣብቲ ንዓግበሉን ህይወትና ክንመርሓሉ ንኽእልን ሞያ ኢና ተመርኪስና ንጓዓዝ። እቲ ቀንድን ወሳንን ዕላማ ግን ንኽንነብር ክንሰርሕ ኣለና ዝብል ርድኢት ኣብ ኩሉ ፍጡር ምህላው እዩ። ስራሕ ክብረት እዩ ዝብል ኣተሓሳስባ ካብ ባዶ ዝተበገሰ ቃል ኣይኮነን። ክብረት መንነት ናይ ሰብ ኣብ ገዛእ ርእስኻ ተመርኪስካ ካብ ዝኾነ ከማኻ ሰብ ከይተጸበኻ ክትነብር ምኽኣል ማለት እዩ። ዝኾነ ሰብ ብባህሪኡ ኣብ ኣተሓሳስባ፣ ዓቕምን ንጥፍነቱን ክፈላለ ይኽእል እዩ። ብኡ መንጽር ድማ ኣብ ዝተፈላለዩ ንጥፈታት ተዋፊርና ንዓዪ። ናይ ሎሚ ኩርናዕ ትሕዝቶና ንትርጉም ስራሕ ምርኩስ ብምግባር ኣብ ሓደ ሞያ ኣተኲርና ንክብደቱን ዘሰክሞ ሓላፍነትን ዝገልጽ ትሕዝቶ ኣዳሊና ኣለና። ኣብዚ መደብ ዓዲምናዮም ዘለና ኣጋይሽ ኣብ ምምራሕ መኪና ዘለዎም ነዊሕ ተመክሮ ከካፍሉና እዮም። ኣረ፣ ኣነ መንግስተኣብ ኣጽብሃ እበሃል። ካብ 2001 ኣብዚ ስራሕ ዘለኹ ስጋዕ ሕጂ። ከም መራሕ ኣውቶቡስ ከኣ ኣለኹ። ካብ 2001 ስጋዕ ሕጂ 18 ዓመት ማለት እዩ። ኣነ ዓንዶም ተስፋስላሴ እበሃል። ኣብ ስራሕ 16 ዓመት ገይረ ማለት እዩ። ሓፈሻዊ መኪና ዝወርኩሉ ግን 28 ዓመት ገይረ ማለት እዩ። ኣብዚ ሞያ እዚ ን35 ዓመት ሙሉእ ሰሪሐ ኣለኹ ማለት እዩ። ኣብ ምምራሕ መጓዓዝያ ከተማ ከዓ 15 ዓመት ሰሪሐ ኣለኹ። ዝኾነ ሞያ ቅድሚ ምፍታንካ ከቢድ እዩ። ሓደ ሰብ እቲ ዝደልዮ ነገር ንኽበጽሖ ወይ ንኽረኽቦ ኸኣ ኣፍልጦ ወይ ድሌት ክህልዎ ምስ ዝኽእል እዩ። ፍልጠት መሰረት ኩሉ ምዕባሌታት እዩ። ኣብ ርእሲኡ ግን ክንፈልጦ ወይ ክንገብሮ ከም እንኽእል ንገዛእ ርእስና ምእማን እዩ። ሞያ ምምራሕ መኪና ብቐሊሉ ክንረኽቦ ንኽእል ዓይነት ብቕዓት ኣይኮነን። ክብደት ዘለዎን ናይ ኩሉ ኣብ ምንቅስቓስ ዝርከብ ሓላፍነት ተሰኪሙ ዝጓዓዝን እዩ። ኣብ መራሕ ማኪና ብዙሕ ክትሰርሕ ኣብዚ ከቢድ እዩ። ዳሕራይ ምስ ለመድካዮ ምስ ክልና ክትከይድ እናኾፈ እዩ ዝኸይድ። ምስቲ ህዝቢ እውን ጽቡቕ ኣገልግሎት ይፈልጥ እዩ፣ ኣጸቢቑ እዩ ዝፈልጥ። ሓደ ሓደ ነገር ከዓ ዘጓድሎ ከዓ ኣሎ። እዚ ምሳና እውን፣ ንሕና እውን ምስ ህዝቢ ጽቡቕ ምርድዳእ ጌርና ኢና ንኸይድ። ስጋዕ ሕጂ እውን ኣለና ኣብቲ ስራሕ። ናይ ኣውቲስታ ከቢድ እዩ ስራሕ። ብሕልፊ ከማን እዚ ንህዝቢ፣ ህዝባዊ ኣገልግሎት ዝበሃል ኣብዚ ከተማ ትሰርሖ ኣዝዩ፣ ኣዝዩ ከቢድ እዩ። ምኽንያቱ ናይ በረኻ ዋላ ሓንቲ ኣነ እቲ ቅድሚኡስ ዳርጋ 10 ገለ መለ ዓመት ዝኸውን ብዝተፈላለየ ንእሽተይ ድዩ ዓባይ ድዩ ዋላ ናይ ሲቪል ድዩ ሰራዊት ድዩ ገለ ከይድ ነይረ። እዚ ግን እቲ ዝኸበደ ስራሕ ኣብዚ ዞባ፣ ኣብዚ ማእከል ትሰርሖ፣ ኣብዚ ናይ ህዝቢ ትሰርሖ ኣብዚ ከተማ እቲ ዝኸበደ ስራሕ ማለት እዩ። ምኽንያቱ ኣብዚ ኩላህና ንሪኦ ምስዚ ጽበት ከተማ፣ ምስ ጽበት ጽርግያ፣ ምስ ምብልሻው መንገዲ ዘሎ፣ ምስቲ ብዝሒ ሰብ፣ ምስቲ ሓፈሻዊ ሕጂ ውሑዳት ስለ ዝኾነ ኸዓ ምስቲ ሰብ ንዓኻ ሕጂ ምሳኻ ዘሎ ናብ ጽርግያ ዘሎ ዘብለካ ዝገጥመካ መሰናኽል ማእለያ የብሉን። ናይ ከተማ ተኣዝዩ ከቢድ ማለት እዩ። ናይ በረኻ ግን ዝፈኾሰ እዩ። ካብ ጽዒንካ ሕጂ ናብ ድኾን ናብዚ በዚ ኺድ በዚ ኺድ ክትከይድ ከለኻ ጸገም የብሉን። ኣብዚ ግን 8 ሰዓት፣ 9 ሰዓት ንግሆ እንድሕር ካብ ሰዓት 5:30 ወጺኻ ስጋዕ 1:30 ዘሎ ሙሉእ መዓልቲ ኣብዚ ከተማ ካብ ሓደ ናብ ሓደ ክትመላለስ ክትውዕል ምሸት 1:30 ኣቲኻ እስካዕ ሰዓት 9:30 እስካዕ 10:30 ኣብዚ ኣለኻ ማለት እዩ። ሕጂ ምስዚ ኩሉ እዚ መሰናኽል ምስ ናይ ከተማ ምስ ናይ ደገ ኣይተወዳድሮን ኢኻ። እዚ ናይ ህዝቢ ስራሕ ኣብዚ ዘሎ ኣዝዩ ኣዝዩ ከቢድ እዩ። ኣውቲስታ ወይ መራሕ መኪና ማለት ከምዚ ክገልጽዎ ዝጸንሑ ናይ ህዝቢ ብሓፈሻ ናይ ዝኾነ ካልእ ተሽከርከርቲ ምንቅስቓሳት ኣስተውዒሉ ዝሰርሕን እዩ። ዝተሰከሞ ሓላፍነት ተረዲኡ ካብ ዝኾነ ውልቃዊ ባህርያት ተገቲኡን ዝጓዓዝ መራሒ መኪና ኩሉ ምንቅስቓሳቱ ጽፉፍን ንሓደጋ ክቃላዕ ዘለዎ ተኽእሎ ዝጸበበን እዩ። እዚ ዝኾነ መራሒ መኪና ከማልኦ ዘለዎ ኮይኑ፣ ካብዚ ብዝፍለ ግን እቶም ናይ ዓበይቲ መኻይን ማለት ናይ ጽዕነትን ናይ ህዝቢ ኣገልግሎት ዝህባ ኣውቶቡሳትን መሪሖም ዝጓዓዙ ኣውቲስታታትን ግን ካብቲ ኣብ ላዕሊ ዝተጠቕሰ ብዝያዳ ሓላፍነታውያንን ትጉሃትን ኮይኖም እዮም ነቲ ስራሕ ዝዓይዎ። እዚ ብፍሉይ እዚ ናይ ምምራሕ መኪና ማለት እቲ ካብ ስራሕ ካልእ ስራሕ ኣዝዩ ሓላፍነት ዘሰክመካ ስራሕ እዩ። ካብ ሓደ ሕጂ ተበጊስካ ካብ ሓደ ላይን ናብ ሓደ ክትከይድ ከለኻ 200 ሰብ ሒዝካ ትኸይድ ኣለኻ። ካብዚ ዓቢ ሓላፍነት የለን። ሓደ ቢያጆ ክትከይድ ከለኻ ማለት እዩ። ሙሉእ መዓልቲ ከምዚ ክትውዕል ከለኻ ዝኾነ ስራሕ ሕጂ ሓደ ሰብ ዝኾነ ስራሕ ክሰርሕ ከሎ ዝኾነ ሞያ ክሰርሕ ከሎ ነብሱ ክኢሉ ወይ ውሱን ኣገልግሎት ሂቡ ንሰብ ዝሰርሕ። እዚ ናትና ግን ንመዓልቲ 2000፣ 1500፣ 1800 ሰብ ተገልግለሉ መዓልቲ ኣሎ፣ ተመላልሰሉ ኣሎ። እዚ ሕጂ እቲ ክብደት ናይቲ ስራሕ ናይዞም ኩሎም ሓላፍነት ከዓ ኣብ ነብስኻ ኣሎ ማለት እዩ። ንስኻ ሕጂ ነዞም ሰብ እዚኦም ጽዒንካ ሓደ ግዜ በስ 200ን ገለመለን ጽዒንካ መኪና ክትከይድ ከለኻ ምስቲ ክብደት ናይታ መኪና ምስቲ ናይቲ መንገዲ ዘሎ ሰብ ኣብ ሰዓት እዚ መኪና ዝፈርህ ሰብ የለን። ሓቂ ዘረባ ንእግሪ መገድኹም ክትርእይዎ ትኾኑ። እሞ ምስ ምጽባብ ጽርግያ ምስቲ ብልሽት ጽርግያ ሕጂ ነዚኦም ጽዒንካ ንስኻ ብደሓን ካብዚ ጽዒንካ ዓዲ ጓዕላ ዲኻ ተብጽሖም፣ ካብ ጽዒንካ ጻዕዳ ክርስትያን ዲኻ ተብጽሖም ዘሎ ሓላፍነት ናይዞም ኩሎም ሰብ እዚኦም ንስኻ ወሲድካ ኣለኻ። እሞ ኣብ መኪና ዘለዉ ጥራይ ዘይኮነ ዋላ ኣብ መሬት ዘለዉ ኣጋር ኣሎ፣ በዓል ብሽክለታ ኣሎ፣ በዓል ዓረብያ ኣሎ። እዚ ዝኸበደ ሓላፍነት እዚ ናይ መራሒ መኪና እዚ እዩ። እዚ ሞያ እዚ ድሩብ ሓላፍነት ዘሰክም ስራሕ እዩ። ብጣዕሚ ከቢድ እዩ። ናይ ኩሉ ሓላፍነት ኣብ ዝባንካ እዩ ዘሎ። ካብ ነብስኻ ጀሚርካ ስጋብታ ንብረት፣ ካብቲ ንብረት፣ ካብቲ ዝፀዓንካዮ ህዝብን ኣቑሑትን ኩሉ ሓላፍነት ኣብ ዝባንካ እዩ። ከምኡ እውን ናይ ተጓዓዝቲ፣ ናይ ንኣሽቱ ተሽከርከርቲ፣ ናይ ዓበይቲ ተሽከርከርቲ፣ ናይዚ ኩሉ ሓላፍነት ኣብ ዝባንካ ስጋብ ዝኾነ ግዜ እቲ ስራሕ ብጣዕሚ ከቢድ እዩ። ነዚ ንክትሰርሕ ከዓ በቃ ትዕግስቲ ዝሓትት ስራሕ እዩ። እወ፣ እንታይ ድዩ፣ ቀዳማይ ነገር ናይ ጥዕና ኩነታት ኣሎ። ናይ ጥዕና ኩነታትካ። ብኻልኣይ ደረጃ እውን ነቲ ስራሕ ክትኣትዎ ከለኻ እንታይ ዓይነት ዘረባ ድዩ፣ እንታይ ዓይነት ክሳይ ድዩ ከም ዝመፀካ ኣቐዲምካ ክትፈልጥ ክትኽእል እዩ ዘለካ። ብሳልሳይ ወገን ከዓ ከምቲ ኣቐዲመ ኣቢለ ዝበልኩ ከዓ ትዕግስቲ እውን ክህልወካ ይኽእል ኣለዎ። እቲ ምሳኻ ዝጓዓዝ ዘሎ ሰብ ካብ ፍርቂ ሰዓት ንላዕሊ ኣይጓዓዝን እዩ። ኣብ ውሽጢ ፍርቂ ሰዓት ግና እንድሕር ተመላሊስካ ግና ካልእ ሳዕቤን ክመፅእ ስለ ዝኽእል ብቐዳምነት ደረጃ ትዕግስቲ ክህልወካ ክኽእል ኣለዎ። እወ፣ እቲ ስራሕ ናይ እንጀራ ሓብቶ ስጋብ ዝኾነ ግዜ ኩሉ ስራሕ በቃ እንጀራ ትበልዓሉ ስራሕ ኩሉ ሻዕ ሞያኻ ስለ ዝኾነ ናይ ግድን ሰሪሕኻ ክትነብር እዩ ዘለካ። እታ ሞያኻ ከዓ ንሳ ኮይና መራሕ ማኪና ስለ ዝኾንካ እውን እቲ ሓላፍነታዊ ናይታ ናይ መራሕ ማኪና እውን ብምሉኡ ፈሊጥካ ኣጽኒዕካ ክትኣትዎ እዩ ዘለካ። ዝኾነት ተሽከርካሪት እትህቦ ኣገልግሎት ኣብ ዕለታዊ ንጥፈታትና ኣዝያ ኣገዳሲት እያ። ኣገባብ ኣጠቓቕማ ጽርግያ፣ ሕግታት ትራፊክን ጥንቃቐን ካብቲ ሓደ ኣውቲስታ ወይ መራሕ መኪና ከማልኦ ዘለዎ እዩ። ብዘይካዚ፣ ንቕሓት ሕብረተሰብ ኣብ ኩሉ ምንቅስቓሳቱ ክዓብን ንመራሕቲ ተሽከርከርቲ ቀዳምነት ምሃብን ግዴታ ክህልዎ ይግባእ። ሞያ ምምራሕ መኪና ክብደቱ ኣቕሊልካ ዘይምርኣይ እውን ካብቲ ብሉጽ ክብርታት እዩ። ሕተም እዮም። ሓደ ኣብ ቤት ጽሕፈት ዝሰርሕ 8 ሰዓት ዝሰርሕ፣ ሕጂ ኢና ኣብ ማእከል 8 ሰዓት ንሰርሕ ዘለና እምበር፣ ኣብ ዓበይቲ መካይን 30 ሰዓት፣ 10 ሰዓት ኢኻ ትሰርሕ። ከመይሲ፣ ኣብ ቤት ጽሕፈት ኮንኪ 8 ሰዓት እያ፣ ክትምስሒ ትኽእል፣ ገዛኺ ክትከዲ ኢኺ፣ ተዕርፊ ኢኺ፣ ክትድቅሲ ኢኺ፣ እንደገና ተመሊስካ ክትመጽእ። እዚ ዓበይቲ መካይን ግን፣ ከም መራሕ ማኪና ዓበይቲ መካይን ተኾይኑ ግን ከቢድ። ባጽዕሲ ድሕሪ ወሪድክስ ሪጋ ኣለኪ። ሪጋ ትገብር እሞ፣ ሪጋ ከይሓልፈካ ኮፍ ኢልካ ትሓድር። ትጽዕን። ምስ ጸዓንካ ኢኻ ትወጽእ። ኣይደቀስክን ዘለኺ። እታ ማኪና ንብረት ስለ ዝኾነት፣ ናይ ንሳ እውን ባዕልኻ ህይወት ናትካ ኣሎ፣ ናይታ ንብረት ኣሎ፣ ብዓቢኣ፣ ቀዳማይ ናይ ነብስኻ ባዕልኻ ህይወትካ ብዓቢኡ፣ ካልኣይ እቲ ንብረት ኣሎ። ነዚ ሪስክ ከይትኣቱ፣ ንገለ ሓደጋ ከይጋጥመካ፣ ተጠንቂቕካ ክትመጽእ ማለት እዩ። ኣይደቀስክን ዘለኺ። ኮፍ ኢልካ ኢኻ ሓዲርኪ። ምሉእ ከዓ ትኸዲ ትሓድሪ። ተራግፍ እሞ ትመፅእ፣ ኣራጊፍካ ከዓኒ ትምለሰሉ ሰዓት ነይሩ። ሕጂ ወገሊፅልክ እንድዩ። ሕጂ ከምዚ ካስትሮ ዝበሎ ንኣብነት ሕጂ ዓበይቲ መኻይን ኣነ ቆልዓ ድማ ኣቢለ ኢለክ ንባፅዕ ክትከይድን ኣብ ኣስመራ ክትሰርሕን ክልቲኡ ኣይራኽብን እዩ። ናይ ኣስመራ ስራሕ ዝም ዞባ ማእከል ከቢድ እዩ። ሓደ ፅዕነት ዋላ 200 ኩንታል ፅዒንካ ዘለኻ መኪናን 200 ሰብ ሒዝካ ዘለኻ በበይኑ እዩ። ኣብዚ ከተማ ትሰርሖ እዚ ዘይተኣደነ መሰናኽላት እዩ ዘለዎ። ሕጂ እቲ ናይ ባፅዕ ኸድካ ፅዒንካ ትመፅእ፣ ናይተን ፅዒንካየን ዘለኻ ሓላፍነት ልክዕ ከይትድቅስ፣ ከይትስረቕ፣ ገለ መኪና ከይትበላሸወካ ኩሉ ሓላፍነት ናትካ ኩሉ እምበር ዝኸበደ ሓላፍነት ኣብ ዞባ ማእከል እዩ ዘሎ። ኣብዚ ህዝቢ ፅዒንካ ሕጂ ናይ ግድን ንስኻ ጥንቁቕ ኮንካ ካብ ኩሉ ተዓጊስካ ንስኻ ዋላ ኣብዚ መስተ ክትሰቲ የብልካን። ምስ ሰብ ዝፅዒንካ ሰብ ዋላ ንስተ እንዳበለካ ዋላ ኣብዚኣ ተዘናጋዕ ኢልካ ሰብ ክትዘናጋዕ ኣይትኽእልን ኢኻ። ዋላ ናይ ሰዓታት ድቃስካ እውን ክትድቅስ ኣለካ። ኣዝዩ 8 ሰዓት ደይኮነ ከማን 9 ሰዓት እዩ ስራሕ እዚ። ምክንያቱ ሰዓት 5:30 መኪና ካብዚ ውፂና ኣለና። 5:30 ካብዚ እንድሕር ኣውፂኻ ሰዓት 1:30 እስካዕ ሰዓት 2:30 ኢኻ ትፀንሕ። ሕጂ ኣጋጣሚ ሰዓታትካ ገሊኡ 8 ትኸውን፣ ገሊኡ 9 ትኸውን፣ ከምቲ ምቅያርካ ማለት እዩ። 9 ሰዓት ምዚ ሰብ፣ ምዚ መንገዲ እዚ፣ ምዚ ምፅባቡ፣ ምስ ብሽክለታ፣ ምስ ዓረብያ፣ ከምዚ ዝበሎ ቆልዑ ደቂ 10 ዓመት ብሽክለታ ሒዞም መፁኻ፣ ዓረብያ ሒዞም መፁኻ፣ ኣዝዩ ከቢድ መሳና። ግን ኣብቲ ውሽጢ ኣውቶቡስ ግና ብዙሕ ዘረባታት ኣሎ፣ ብዙሕ ዘረባታት ኣሎ። ሓንሳብ ሓንሳብ እውን በቃ ትሓርቀሉ ግዜታት ኣሎ። ሓንሳብ እውን ካብ ማኪና ወሪድካ እውን ባዕልኻ ወሪድካ ማዕፆ ትዓፅወሉ ግዜ ኣሎ። ኣብ ሰዓት እዚ ከም ሰብ ትሓርቕ ኢኻ። ፀርፊ እውን ኣይንፀረፍን ኣይንብልን ኢና፣ በቃ ንፀረፍ ኢና። ሰምታይ ናይቲ ስራሕ ክብደት ኣሎ፣ ሓላፍነት ኣሎ። ሰብ ማዕፆ ክቐልቀለካ ከሎ ኩሉ ሽግራት ናባኻ እዩ ዝመፅእ። ንሕና ከዓ ነዚ ሽግራት እዚ ናባና ንኸይመፅእ ካብ ማኪና ወሪድና ባዕልና ንዑ በቃ ውረድ ኢልና ንሰርሕ። ሚዛን ብቑዕ ስራሕ ኣብ ሞያኻ ብዘለካ ርድኢትን ክብረትን እዩ ዝዕቀን። ዝኾነ ስራሕ ሞያ ክሳብ ዝኾነ ኣብ ትህቦ ኣገልግሎት ወይ እትሰርሓሉ ግዜ ጽፉፍን ኣተኣማማንን ዕዮ ክትሰርሕ ከለኻ እዩ ዘዕግበካ። ሞያ ምምራሕ መኪና እውን ናይ ጉልበት ስራሕ ወይ ብሓሳባት ዝስራሕ ጥራሕ ኣይኮነን። ኣብ ርእሲ እቲ ክእለትካ ዓቕሊ ዝሓትትን ሓላፍነት ናይቲ ምሳኻ ዘሎ ህዝቢ ወይ ንብረት ተሰኪምካ ብዘይ ዝኾነ ዕንቅፋት ምስራሕን እዩ። ትምህርቲ ማለት ሕጂ ተማሂርካ ንስኻ ባይተን ተተዓዲልካ ኩሉ ፅኒዕካ ኩሉ ተማሂርካ ማለት ኣይኮነን። ትምህርቲ ምዝዋር ማኪና ማለት ትዕግስቲ ማለት እዩ። ንስኻ ቀስ ኢልካ ምኻድ እዩ። ሃዲእካ ኩሉ ሓላፍነት ኣሰኪምካ ኣሎ ንዓኻ። እቲ ምሳኻ ዘሎ ሰብ ድሕነት ናይታ መኪና፣ ድሕነት ናይ ፅርግያ ተጠቃሚ ሰብ፣ ኣጋር ድዩ፣ በዓል ብሽክለታ ድዩ፣ በዓል ዓረብያ ድዩ፣ ኩሉ ሓላፍነት እዚ ንዓኻ እዩ። ኩሉ ናባኻ እዩ። ምክንያቱ ሕጂ ንዓኻ ከቢድ ሓላፍነት ኣሰኪምካ ኣሎ። ንዓኻ እንታይ እዩ ዘድልየካ? ትዕግስቲ የድልየካ፣ ነብስኻ ምግታእ የድልየካ። ንስኻ ክትሰቲ፣ ክትዘናጋዕ፣ ክተምሲ ኣብ ዝኾነ የብልካን። ምክንያቱ ከታኽሰካ እዩ ናይ መኪና ብሕልፊ፣ ብሕልፊ ከምዚ ናትና። ሕጂ ንስኻ ንግሆ እንድሕር ምሸት ኣምሲኻ ኣቲኻ፣ ንግሆ ሰዓት 5 ኣቲኻ ኣለኻ ኣብዚ። 200 ሰብ ምስ ተፃዓኑኻ ምስ ተፋሶምን ገለ መለ እንታይ ሕጂ ድብለሳ ንዓኻ ኻላስ ኣብ ደካ ክእል ከታኽሰካ ክእል እዩ። ንስኻ ሕጂ ብእዋንካ ደቂስካ ድሓር ካብ ዝኾነ ዋላ ስራሕ ጀሚርካ እውን ተገቲእኻ ትዕግስቲ ከዓ ልዕሊ ዝኾነ በቃ ኻላስ ምምራሕ መኪና ትዕግስቲ ማለት እያ። ንስኻ ድሕነት ናይ መኪናኻ ክትብገስ ከለኻ ሒዝካ ጎማኻ ድያ፣ ዘይትኻ ድያ፣ ማይካ ድዩ፣ መኪናኻ ፈቲሽካ ምስ ተበገስካ ኩሉ ግዜ ትዕግስቲ ተድልየካ፣ ህድኣት ተድልየካ። ኩሉ ግዜ ኣብ ህድኣትን ኣብ ትዕግስቲ ትኸዶን ከዓ ድሕነት ኣሎ። ክትድሕን ትኽእል ኢኻ ዝኾነ ነገር። ሕጂ ባይተን ትውፂኻ ዋላ ሓምሻይ ጌርካ ማለት ሕጂ ብቑዕ ኢኻ ማለት ንምዝዋር ኣይኮነን። ዋላ ብዙሕ ተመክሮ ዘለዎ ብነብሱ እውን ህድኣት ዘለዎ ሰብ ተኾይኑ ካልኣይ ሳልሳይ ዝሓዘ ሰብ እውን ኣካይዱ ብቑዕ ተኾይኑ ብቑዕ እዩ ማለት እዩ። ምክንያቱ ነብሱ ገቲኡ ብስነ ስርዓት ዝኸይድ እንድሕር ኮይኑ እዚ እቲ ብቕዓት ኣነ ዝብሎ ማለት እዩ ብወገነይ። ሓደ ግዜ እንታይ ኢሉ ነይሩ ኣብ ቃለ መጠይቕ ፋኒኤል ናይ መጓዓዝያ ሲ ብቑዕ መራሒ መኪና ክበሃል ዝኽእል ተኾይኑ ሲ ምስኣ ዝዓበየ፣ ባይታንቲ ዝሓለፈ ባይታንቲ ማለት ተሓጋጋዛይ እዩ። ብዙሕ ዓመት ተመክሮ ምስታ መኪና ዓብዩ እሞ እቲ ሓፂን ምስ ሓፂን ምስ ዓበየ ኩሉ በረኻ እውን ኣይሕደራን እዩ ማለት እዩ። እቲ ብቑዕ መራሕ መኪና ንሱ ኣምፂዋ ነይሩ ቃለ መጠይቕ ክገብር ፋኒኤል ምስ መኪና ዝዓበየ ብኣይታንትነት ዝወፀ ኣይታንትነት ዝሰርሕ እሞ ካልኣይ ሳልሳይ ገይሩ ራብዓይ ምስ ዝኸይድ ሰብ እዚ እቲ ብቑዕ መራሕ መኪና ክበሃል ዝኽእል። ስለምንታይ እንዳዓበየ ይኸይዱ ካልኣይ ገይሩ ሳልሳይ ገይሩ ስቲል ምስታ መኪና ይዓብዩ። ሕጂ ኣብ ዝኸዶ ዋላ በረኻ እውን ኣይሕደራን እዩ ፀጋጊን እዩ ከምፅእ። ሕጂ ግን ኣይተሓዘለ እምበር፣ ማርሽያ ቀዳማይ ካልኣይ ኣትዩ እንተዘይኮይኑ ስቶፕ የለን። በይናበይ ስቶፕ ይገብሩ በይናይ ይጥወዩ ኣይርዳእካን እዩ። ሕጂ ዘሎ መራሕቲ መኻይን ናይ ንኣሽቱ ብዛዕባ ኤርትራ ዘሎ ሲ ትራፊክ ምስ ረኣኻ ሕጊ ካብ ተኽብር፣ ትራፊክ ሕጊ ከኽብራ ህይወትካ ከዓ ትኸይድ ኣላ ምስኣ ማለት እዩ። ኩሉ ግዜ እሱ ዝያዳ እቲ ብመንገዱ፣ መንገድኻ ክትሕዝ ግባእ፣ መንገዲ ናይ ኣጋር ኣለዎ። ድሕሪ መንገድኻ ትኸይድ ኮንካ ኣብቲ መንገድኻ ኣይትመፀካን እያ። ካልእ እኮ የብላን እዚኣ። መንገድኻ ትኸይድካ፣ ንሳ እውን ኣብኡ ኣይትመፀካን እያ እኮ ናብቲ ዘለኽዮ። ክትሰግር ከለኺ ከም ዝበሎ፣ ክትሰግር ከለኻ ናበይ ትሰግር? ገሊአን ክሰግራ ከለዋ እኮ ኣይሪኣኻን እየን፣ በይን ከም ዝሰግራ። ድሕሪ ከምዚ ኢለን ምስ ከዳሲ፣ በዚ ዘላ እያ ትመፅእ ዝሪኣ እምበር በዚ ዘላስ ኣይርእይዋን እዮም። እቲ መራሕ ማኪና እውን ኩሉ ግዜ ከምዚ ዓንቶ ዘርኮ እኮ እዩ። ኩሉ ሓላፍነት ናብኡ ስለ ዝመፅእ ተጠንቂቑ እዩ ዝኸይድ። 90% ተጠንቂቑ እዩ ዝኸይድ። ስለምንታይ እታ ትመፅእ ጉድለት ሲ ዋላ እቲ በዓል እግረኛ ኣትዩ ይተዎ ሲ ናብ መራሕ ማኪና ህይወት ስለ ዝኾነ። እዛ ስለ ዝመፅእ ስለ ዝፈልጥ ግድን ኩሉ ግዜ ኣብ ተጠንቂቕ ተኣሳሲርካ ክትኸይድ። ነዚኣ ክትከውን ኮይና ግን ክትድሕን እንተኮይኑ እቲ ሰብ ህይወቱ ግን በየን ይኸይድ ኣለኹ? መንገዲ ኣይነይቲ እያ። ኣበይ ይኸይድ? ኣነ መንገዲ ኣይነይቲ እያ። ፅርግያ ማእኸል ሒዝካ ካብ ትኸይድ መርቻ ቤት ኣሎ። መርቻ ቤት ተሪፉ እዩ ዝዓደና። የለን፣ እቲ መርቻ ቤት ዝኸይድ የለን። ቆልዓ ዋላ ይኹን፣ ሰበይቲ ይኹን፣ ሰብኣይ ይኹን፣ መርቻ ቤት ዝኸይድ ሰብ የለን። ፅርግያ እዩ። ምተመኻኝ ብምንታይ እያ? በይን ይኸዳ? እቲ በዓል ማኪና እኮ ኮነን፣ ንስኻ ክትሕሎ ክትክእል ኣለካ ንዑ። ግድነት ካብ መራሕ ማኪና ኣይኮነን። ንስኻ ከዓኒ ንዑ ኸዓ ንሓደ ህይወትካ ንባዕቢኡ ኣበይ ይኸይድ ዝብል እኮ ኣበይ ይኸይድ ኣለኹ? በይን እየ ናተይ መንገዲ። እዚ ተኾይኑ እኳ ኣብ ዓድና እውን ዓይነት ቦታ ኣላትና። ሸለልትነት እኳ ኢናትና፣ እቲ ብሕጂ ኣብ ኣጋር በይን ትኸይድ ኣለኻ ሲ ክትፈልጥ ኣለካ። መንገድኻ እዩ ናይ ቦታ ናትካ ናይ ኣጋር ከለኻ ናይ ማኪና ተኸይድካስ፣ ቴክኒክ እየን እዚኣተን፣ ሰብ ይሰርሕወን እኮ። ኣብዚ ሲ ሕጂ ሰብ ተዓርያ ኢለን ንምውፃእ ሲ ኣብዚኣ ከይበፅሐ ሲ ደው ትብል። ቴክኒክ። ፍሬን ነፀንሕ እሞ፣ ግን ቱቦ ናይ ነፋስ ዘይቁረፅ፣ ግን ብሎኒ ድዩ ናይ እቲ ኣዝባራ ድዩ ናይ እቲ ሴርሶ ከም ገለ ኢሉ ይመልቕ፣ ዋላ እታ ሴርሶ ትመልቕ ሰዓታት ኣሎ። ትመልቀ እንታይ ክትገብረ? እቲ ሰብ ግን ብእግሩ በታ ናቱ ብእግረኛ ከይድ ፀኒሑ እንተዝኸውን ግን ኩላትና ኣብ ሪስክ ኢና፣ ኣብ ሓደጋ ናይ ትበፅሕና። እታ ማኪና ደው ክትብል እያ ወይ ከተፀግዓኻ። ግን ኣብ መንገዲ ድሕሪ ፀኒሑኪ ግን ድሕሪ ፍሬኖ ፅቡቅ ፀኒሑ ቱቦ ከም ዘኮ ቴክኒክ ቱቦ ትቁረፅ። ድሕሪ ኣብ ሓንቲ ማርፀ ይብልክን። ኣብ መንገዲ ድሕሪ ፀኒሑኩስ ኣበይ ክትኣልያ? ግድነት ክትሃርምዮ። መንገድና ሒዝና ንኸይድ ተፀኒሕና ግን እቲ ሓደጋ እውን የለን። ከምዚ ኣነ ንቕሓት ሕብረተሰብ ኣብዚ ተሽከርከርቲ ወይ ኣብ መንገድኻ ምሓዝ የለን ክትብሎ ትኽእል። ሕጂ ዋላ በዓል መኪና፣ ዋላ በዓል ብሽግለታ፣ ዋላ በዓል ዓረብያ ፈረስ ኩሉ ግዜ ምስታ ናይ መኪና፣ በታ መኪና ትኸዳ እዩ ኩሉ ዝኸይድ። ኣብ ዝኸድካዮ ፌርማታ፣ ኣብ ዝኸድካዮ ላይን ናትካ ትኸዶ፣ ኩሉ ግዜ ሰብ መኪና ፈሪሁ መንገዲ ሒዙ ዝኸይድ የለን። ሓደ፣ ሕጂ ኩሉ ግዜ ንሕና ንዛረበሉ ብዙ ቶፕስ ዝሰምዓና ሰብ የለን። ውርድ ኢሎም ካብ መኪና ብቅድሚ መኪና ሓልፉ። እታ ዝዓበየት ሪስክ ከዓ እዚኣ ድሕነት ዘይብላ። ዋላ ነቶም ቆልዑ ከማን ይምህርዎም ኣለዉ እቶም ዓበይቲ። ኣብ ክንዲ ወሪድካ ወይ ጠጠው ኢልካ እታ ኣውቶቡስ ስጋዕ ትኸይድ ኣስተውዒልካ ክንዲ ትሰግር፣ እታ መኪና ተታዕልያትልካ እቲ ፅርግያ ትሪኦ ኣለኻ። እታ ትመፀካ መኪና ትሪኣ ኣለኻ። እንድሕር ስቕ ኢልካ ብቅድሚ መኪና ከድካ ዝመፀ ዘሎ ኣይርእየካን እዩ። ሕጂ ከምዚ ክንብል ፀናሕና ናይ መኻይን ንኣሽቱ ኣለዉ ዋላ ሕጂ ቢብ ኣቢልካ ስቕ ኢልካ ክላክ ጌርካ ትሓልፍ። እቲ ሰብ ግን ሰጊሩ ኣሎ በዚ። ዋላ ክላክ ጌርካ እውን ክትድሕኖ ኣይትኽእልን ኢኻ። ሕጂ ተዛሪብካዮም ኣይሰምዑን እዮም። ብዝላ ሓደ ሸለልትነት ማለት እዩ። ካልእ ከምዚ ናትና መሻርክቲ ምሳና ዝሰርሑ ኣለዉ፣ ንኣብነት ታክሲ ኣለዉ፣ እዞም እንዳ ገመል ኣለዉ። ሕጂ ኣብ ፌርማታ ንሕና ተሓላሊና ጠጠው ኢልና ፌርማታ ናና እዘን መኻይን 12 ሜትሮን ፈረቓን እየን። ኣየብሉናን እዮም። ብዙሕ ፀገማት ኣሎ። ሕጂ ኣብ ክንዲ ምፅእ ኢልካ ጫፍ ሒዝካ ዋላ ታክሲ ናተን ጠጠው መበሊ ኣለወን፣ ምስ እንዳ ገመል ብሓንሳእ ጠጠው ንብል። ግን ኩሉ ግዜ መኪና ድሕሪኻ ትመፅእ ከም ዘላ ኣስተውዒልካ ጫፍ ሒዝካ ጠጠው ክትብል ኣለካ። ኣብዚ ግን ተደራሪብካ ጠጠው ትብል። እታ ዝኸፈትካ ተደራሪብካ፣ ድሓር ሰብ ከዓ ምሳኻ ተደሪቡ ይኸይድ። ንቕሓት ናይ ፅርግያ እንድዒ ሰብ ኣብ ፅርግያ ዘሎ ተጠንቂቕካ ንምስጋር ነዛ ነብስኻ ኣይሓስበላን እዩ ሰብ። ምኽንያቱ መኪና እንዳጎየት ከላ ዋላ ዜብራ ኹን ዜብራ እኮ ሓፂን የብሉን ኣየድሓነካን እዩ። ንስኻ እታ ዜብራ ትቕረብ ዶ? ቀስ ኢላ ትመፅእ ተልያ ሕልፍ ተኢልካ ትሓልፍ። እንዳጎየት ከላ መኪና ንስኻ ክትጎይ ዜብራ እዩ ገይልካ ግን ሓፂን ኣለዋ ድዩ ዜብራ? ኣይተገላግለካን እያ። ኣብ ሓደጋ ኢኻ ትኣቱ ዘለኻ። ብዝኾነ ከዓ እስኻ በዚ ትመፅእ መኪና፣ በዚ ትመፅእ መኪና ኣስተውዒልካ የማን ፀጋም ቁሊሕ ኢልካ ዝኾነ ክትቆርፅ ኣለካ እምበር ስቕ ኢልካ ናተይ መንገዲ ኢልካ ትኸይድ እታ መኪና ክትጎይ ትጸንሕ። ሽዑ ብዜብራ ጺሓ ጠጠው ክትብል ኣይትኽእልን እያ፣ ክንህር ተጸኒሑ። ሓደ። ደሓር እዞም ዓረብያ ብሽግለታ እንደ እዚ ፌርማታ ገለ ጠጠው ንብሎ ተትሪእዎ፣ ሰብ ጠጠው ስለ ዝብሉ ኣብኡ ሰብ ስለ ዝረኽቡ፣ ኩሎም ዋላ በዓል ዓረብያ ድዩ፣ ዋላ በዓል ታክሲ ድዩ፣ በዓል ገለ ገለ ድዩ፣ ናይ ብሓቂ እዩ ዓቕልኻ ዝወዳእካ። ግን ንስኻ ዋላ ሓንቲ እቲ ምስኻ ዘሎ ሰብ ዝጻረፍ ኣብ ውሽጢ ኮይኑ ከምዚ በሎ ክላ ክገብረሉ ከምዚ ገለ፣ ግን ዋላ ሓንቲ ንስኻ መዓልቲ ስታይ ክትቋየቑ ኣይትውዕልን ኢኻ። ታክሲ ጌርካ ንስኻ ኣብታ ዝረኸብካላ ቦታ ጽዒንካ ትኸይድ። ካብ ኩሉ ግን ሰብ እቲ ንቕሓት ናቱ ኣብ ጽርግያ ግን ናይ ብሓቂ፣ ናይ ብሓቂ ስጋዕ ሕጂ ዋላ ሓንቲ ኣብ ጽርግያ ዋላ ሓንቲ ዝኾነ ስታይ የለን። ጥራይ ምስ ጋሪ ብኹሉ ፋሕ ኢልካ ዝጎደና ሓርነት ሕጂ ብኤሪቴል ተቐልቂልካ ድዩ በቲ መጺኻ ድዩ ክትሪኦ ከለኻ መን ዜብራ ክሰግር? ኩሉ ሰብ በብዝጥዕሞ በብዝኸዶ እዩ ኢሉ ዝሰግር በቃ። ሕጂ እቲ ቀንዲ ንሓደጋ ኸዓ እዚ እዩ፣ እቲ ንሓደጋ ደቃልዖት ሰብ ማለት እዩ። እዞም እንከታተሎም ዘለና መራሕቲ ተሽከርከርቲ ማለት ኣውቲስታ ነዚ ኩሉ ክጠቕሱልና ዝጸንሑ ሽግርን ክብደትን ተጻዊሮም እዮም ነዊሕ ዓመታት ኣብቲ ሞያ ክነጥፉ ጸኒሖምን ዘለውን። ስራሕ ከተፍቅሮን ክትግዝኣሉን ጥራይ ዘለካ። ብዘይ ተመክሮ ፍልጠት ኣኻሊ ኣይኮነን። እዞም ኣብ መጓዓዝያ ናይ ህዝቢ ዝሰርሑ ኩሎም ብቕዓቶም ዝምስከረሎምን ድኻሞምን ሓልዮቶምን ዝርድኣሎምን እዮም ዝደልዩ። ንሕና ተጠቀምቲ ናይ ህዝቢ መጓዓዝያ ወይ መራሕቲ ንኣሽቱ ተሽከርከርቲ በቲ ኣገባብ ዘለዎ መስመር እንተ ደኣ ተጓዒዝናን ንሕግታት ትራፊክ ብዝግባእ እንተፈሊጥናን ብዓቕምና ንሕግዞም ኣለና ማለት እዩ። ኣብ ርእሲኡ እውን እዞም ናይ ሎሚ ኣጋይሽና ኣብ ምምራሕ መኪና ሓያል ተመክሮን ንቕሓትን ስለ ዘለዎም ብለበዋኦም ንሎሚ ከነመሓላልፎ ዝደለና ትሕዝቶ ክንዛዝሞ። ሕጂ ብሕዚ ዓይነት እንታይ ምበልኩ ኣብ መራሕቲ መኻይን ኣብ ንኣሽቱ ይኹን ምስ ናትና ስራሕ፣ ከምቲ ኣንተ ዝበልኩ እዚአን ቦታ ኣለወን፣ መጸበዪ ኣለወን፣ ሰዓት ኣለወን። ካልኣይ ኣንተ ክንዛረበላ ዘለና እዚአን ብሕጊ ትካል ብሕጊ ትራፊክ እየን ዝኸዳ እዘን ኣውቶቡስ እዚአን። ግን በቲ ሕጊ ናይቲ መራሕ ማኪና ኣይኮናን ዝኸዳ። ኣነ ደው ኢለ ሕዚ ኣብዚ ሲ፣ ሰዓት ኣሎ፣ ሰዓት ዝሃበኒ ትካል ኣሎ። ብሰዓት እያ ትኸይድ ኣውቶቡስ። ናተይ ኣይኮነት። ወይ ኣታ እዚ ናቶም ገይሮም እምበር፣ እምባ፣ ከይዱ እኳ በዚ፣ ከምኡ ይኮነ። ኣነ ናተይ ገራት ኣለኒ፣ እቲ መስርሕ ዝሃበኒ ትካል ኣለኒ። ክቕልጥፍ ተኾይነ ክቕልጥፍ እየ፣ ክድንጉ ኮይነ ከዓ ክድንጉ እየ። ልክዕ ከምቲ ሓደ ሰራሕተኛ ናይ ቤት ጽሕፈት ሰዓት ኣኺሉኒ ኢሉ፣ ዳምዳም ኢሉ ንስርሑ ክኸይድ ከይቅጻዕ፣ እቲ ኣተንዳንስ ከይቅጻዕ እንድዩ ዝጎይ። ልክዕ ናያ ከዓ ኣብቲ ተርሚናል ናትና ኣብ ሰዓትና ድሕሪ ዘይመጺና ንቕጻዕ ኢና። ሓደ፣ ካብ ቦታ ወጻኢ ከዓ ክልኩል እዩ። ብሕጊ ትራፊክ ትቕጻዕ እታ ኣውቶቡስ። እቲ መራሕ ማኪና ካብቲ ተርሚናል ብጫ ኣለዎ ናታ። ኣብታ ብጫ ናታ ሓሊፋ ዓጺዋ ማዕጾ እንተተወጺኡ ወጺኣ ኣኺልዋ እዩ። እዩ በዚ ጉየ ብላዕሊ ምጻእ ዓጽያታ ማዕጾ ካብታ ብጫ ናቱ እንተወጺኣ ወጺኣ። እዚ ክፈልጦ ኣሎ እቲ ህዝቢ። ስለ ኣይትጽዕንን እያ። ክጽበያ ክኽእል ኣለዎ። ንዓይ ሓደ ተሳፋራይ እውን ናይ ሓደ መስመር ዘለዎ ሰራሕተኛ ሰዓት ሃበ ይበለኒ ሰዓት። ኣነ ሰዓት ኩሉ ህቦ። ምሰይ ናይቲ ሰዓት እዩ ተኣኽሎ። እዘን ሰራሕተኛ ተኮይንኪ ኣብ 13 ትጥቀም ተኮይንኪ ክልተ ኣውቶቡስ ኣለዋ፣ ክልተ ኣውቶቡስ ሰዓት ትወስድ። ኣየነይቲ ኣውቶቡስ እያ ትኸይድ ምሳኺ? እታ ቀዳመይቲ ድያ ኣውቶቡስ፣ እታ ካልኣይቲ ኣውቶቡስ ትወስድ ትኽእል ኢኻ። እንተዘይኮይኑ ኮፍ ኢልካ ጸኒሕካ ኣነ ብሰዓተይ እየ ዝኸይድ። ሰዓተይ ተበጊሰ ምስ ሓደ ኖ ከምዚ እዚ ኮነ። ሕጊ ኣለዋ እታ ኣውቶቡስ፣ ብሕጊ እያ ትኸይድ። ብሕጊ ትካልን ብሕጊ ትራፊክን እያ ትኸይድ። ኣብ ዝኾነ ቦታ ከኣ ከተውርድ ክትጽዕን ኣይትኽእልን እያ። እዚ ክፈልጥ ኣለዎ እቲ ሰብ። ተጸበያ ሰብ ክትማላእ እያ። ኣብቲ ተርሚናል ናታ ዘይጸንሐ ግን በዚ ጎየ መጺአ ከርክባ እየ፣ ከምኡ ዝበሃል ኣብ ኣውቶቡስ የለን። ክጸንሓ ክኽእል ኣለዎ ኣብቲ ቦታ። ሓደ፣ ካልኣይ እዞም ንኣሽቱ መኻይን ታክሲ ብሕልፊ፣ ዋላ እዞም ናይ ገዛ ማኪና ንኣውቶቡስ ኣይትኸትረና። ኣውቶቡስ ዓጽያ ማዕጾኣ ሰብ ከተሳፍር ኢልካ መኪና ኣይዕጾን። ገበን እዩ በዓል፣ ብሕጊ የኽስሰካ እዩ። ንሰብ ከተማልእ ኢልካ ኣውቶቡስ ከም ጌርካ ትዓጹ ኣይትዓጽዋና። እዚ ክእረም ኣለዎ። እቶም ሰብ ንኣሽቱ መኻይን፣ ታክሲ ኣለዉ፣ ናይ ገዛ መኻይን ኣለዉ። የውርደና ሰብ ይኸይድ። ኣርኪብዋ፣ ድሕሪ ሓሊሉ ኣብቲ ሓደ ተርሚናል ኣብኡ ብጽሓዮ። እታ መኪና ኣብኡ እያ ትኸይድ፣ ኣብኡ ውርዶ፣ ኣብኡ ጽናሕ። እንተዘይኮይኑ ማኪና ከምዚ ጌርካ ዓጺኻ ንኣውቶቡስ፣ እዚ ንሱ የሕትቶም እዩ፣ የጠይቖም እሞ ክመሃሩሉ ኣለዎም። እቶም ናይ ገዛ ማኪና ይኹን ዋላ ታክሲ ይኹን። እንታይ እየ ዝብል ኣነ እቲ ዘመሓላልፎ፣ ሰብ እዘን መኻይን እዚአን ናይ ህዝቢ እየን ማለት ናቱ እየን። ምኽንያቱ እዚአን እንተደየልየን ከም ዝበሎ ዓዲ ጓዕዳድ፣ ጻዕዳ ክርስትያን፣ ቆሸት ኣብ ዝሓለፋ 9 10 ወርሒ ጠጠው ኢለን ረኺቦሞ ነበሩ። ባዕሎም እዮም ዝፈልጡ ሕጂ ክዛረቡኻ ከለዉ፣ በዘን ናይ ግሊ ክመላለሱ ከለዉ። ሕጂ ግን ምስ ተመለሶም ዝተሓጎስዎ ካልእ ነገር እዩ። ሕጂ እሱ ጥራይ ደይኮነ ግን ነዘን መኻይን እዚአን ከመይ ጌርካ ትግልገለለን፣ ከመይ ጌርካ ትጥቀመለን፣ ከመይ ጌርካ ትተሓባበር፣ ምስ ኮንትሮሎ ድዩ፣ ምስ ኣውቲስታ ድዩ፣ ብሰዓትካ ድዩ፣ ብሰዓተን ድዩ ክትተሓባበር እዩ ዘለካ እምበር፣ ሕጂ እስኻ ብሕልፊ ኣንተ ወይ ከማን ኣልዕለያ ነይረ። ኣብ ማእኸል ቦታ ኣለዋ እዛ መኪና እዚኣ። ሓንቲ ኮንትሮሎ ምስዚ ኩሉ ጸገማ ናይ ጓል ኣንስተይቲ ዘሎ ኣትያ ተጫፋሊቓ ኣብ 200 ሰብ ማእኸል ኣትያ ከማን ተቀራርቦም ዘላ። እሶም ከዓ ነቶም ምስኦም ዘለዉ ካብ ጻዕዳ ክርስትያን ንስራሕ ክኣትዉ ዝደልዩ ኣለዉ። ካብ እምባደርሆ፣ ካብ ጎዳይፍ ክተሓባበሩ እዩ ዘለዎም። እስኻ ቅርብ ትብሎም፣ ምሳኻ ጻረፉ። እሳ ማእኸሎም ኣትያ ተቀራረቡ ክትብሎም ከላ እሳ ንዖም ክሕሾም ኢላ። በርሳ ዋላ ማዕጾ ኮይና ቀረቡ ቀረቡ ኢላ ኣዕጽያትካ ትኸይዳ። ዋላ ሓንቲ እሳ ስለምንታይ ነዚኦም ደይሰቐልኩም ክንድዚ ሒዛ ከይዳ ድብላ ብላን። ዋላ እሶም ተሪፎም እሶም ከይዶም ናብ ደሞዛ ንዓ ብዙሕ ስታይ ዘምጻላ የብላን። እሳ ንምንታይ ኢኹም ትገብር ዘላ? ነቶም ሰብ ክጥዕሞም፣ ነቶም ተምሃሮ ክጥዕሞም ሰብ ስርሑ ከረክብ። እዚኣ ኣነ ኸላስ ለዋ ተሓላልፋ ካልእ ጽርግያ ይበላሾ። ሕጂ እንታይ ገይሮም እዞም ናትና? ነዘን መኻይን ብልሽት ምስ ዘብዝሓ ባዕሎም ሓመድ ገብሩ ኣለዉ። እቲ ንኡስ ዞባ ካብ ጠጠው ድብላ ሰንበል ጠጠው ኢለን ነይረን፣ 15 ጠጠው ኢለን ነይረን። ካብ ጠጠው ድብላ ሰንበት ማእቶት ይስራሓን ድዩ? ከምዚ ሓመድ ናትና ትገብሩላ ደለዉ ጠጠው ከይበላ ከለዋ ሓመድ ምግባር እንታይ ጸገም ኣላታ? መንግስቲ ናቱ መደብ ኣለዎ፣ መዓስ ዕርዮ ንዑ ምልከት። እዞም ሰብ ግን ካብ ጠጠው ኢለን ተቋሪጸን ሰብ በትን በትን ፋሕፋሕ ካብ ድብል እቶም ተጠቀምቲ ስለምንታይ ነተን ጽርግያ ከምኣ ገይሮምሲ ግዜያዊ ፍታሕ ዘይገብሩለን ይብል ኣነ። ሓደ እዛ ናይ ምቅርራብ እዚ ምስ ድሕሪኻ ምርኣይ ከዓኒ ጽቡቕ እዩ ንሰብ። እስኻ ጥራይ ተሳፊርካ ኣብ ሰዓትካ ክትኣቱ ጥራይ ክትሓስብ ዘይኮነ ዘለካ፣ ነቲ ድሕሪኻ ትተርፍ ዘሎ ቆልዓ ተምሃራይን ነቲ ሰራሕተኛ ኣብ ሰዓቱ ክኣቱ ዝደልን ከዓ ምርኣይ ከዓ ጽቡቕ እዩ ይብል ኣነ።